ود 7 ዓመት እዮም ኣብ ከተማ ዓዲግራት ጣብያ 01 ድማ ይነብሩ ደቆም ናብ ስራዊት ትግራይ ብሙሉእ ድሌቶም ከም ዝተጸንበሩ ዛረቡ ሓለቃ 10 ኪሮስ አብርሃም ኣነውን ዕድሜ ድርተን ሎምበር ሕዚ ኣብ ልዕሊ ትግራይ ተኸፊቱ ዘሎ ኩለ መዳይ መጥቃዕቲ ኣብ ግንባር ተሰሊፈ ክምክት ድልውየ ክብሉ ተዛሪቦም ሓለቃ 10 ኪሮስ አብርሃም ሕሉፍ ተጋድሎታት ትግራይ ብምዝካር እናስተንተኑ ብሕራነ ይዛረቡ ዓሪዶም ንኣና ንህዝብ ትግራይ ከብርሱ ውግእ ይገብሩልና ኣለው ብልፍንቲ ውግእ ንህዝብ ትግራይ ዝተገበረ ኸበባ እዚ ንምጥሓስ ዓብይ ስምዒት ሓዲርዎም ደጀን የኒ ኾዛ ኣነውን እና ብናይ በዓልተም ድሌቶም ደቀ ተሰሊፎም ኣለው ሰራዊት ትግራይ ካብ መፈለምቱ ጀሚሩ ድሙቕ ጅግነትን ስርሒትን በተግባር አርኢና እዩ ዝበሉ ዘማቦ ንሕና ህዝብ ትግራይ ወራር መኪትና መስተንክራው ዓወታት ንሓፍስ ህዝብ እንበር ፈጺምና ወረርቲ ኮይና ኣይንፈልጥን ክብሉ ድማ የዘኻኽሩም ሰራዊትና ብጅምር ጀሚሩ ጅግና እዩ ህዝቡን ጅግና እዩ حين خنفد هزونه يتسانا حين تزفد نيرو تكال المادان تقاطل كله تكال ناي كومبرشا متقاطل نيرو وق يقولنا له حقيقي نحن حزب تግራይ ተወረር ትንበር ወረርተ ይኮናን ስለዚህ ወረሩና ግን ጠቅላላ ኸታስ ህሉናና ንኸጥፉ ስለዚህ ተበገሱ ተንተባዓት ደቅና ኸዓ አጸፋ መልስ የምሂበው መንበር ኮረይ ተሰውን ህዝቡን ካሎት ንብረት ተከባቢ አይቴማና ኃይልን ወይዘሮ ማእከለሽ ሓጎስንውን ዘጋጠመና ሕሉፍ ጨፍጫፍን ካሎት በደላትን ከያከል ጻውዒት ሰላም ተሐሲሞም ሕዚ ወራርን ዝኸፈቱልና ጽላትን መምካት ኩል ግዜ በኩል መዳይ ኣብ ጎን ሰራዊትና አለና ከንዕወቲና ይብሉም ሆስፒታልና ኩሉ ዚ بصلعت وديمو صلعتي معنا كم قصل خرغفنا كጭርሽና ስለዚህ حاسبو በዝማይን ብርከ እንተጋሩ نحنا አለና ባዓልና ግፍዓኛታት መጽም ስለዚ ወረርና እዚ ትግራይ ንምጥፋእ ስለዚ መጹ ንልዋናና ይጋደልሉ ደቅና ማለት በስርሒትን ጅግነትን ደቅና አዚና ንሕበን ንሕጎስውን ዝብሉ እቶም ወሃብ ትርኢቶም ዘጋጠመና ኩለ መዳይ መጥቃዕቲ ናብ ሙሉእ ዓወት ከም እንደስካግሩ ድማ ግህድዩ ክብሉዮም ገሊጾም ንኹላትና ህዝብ ትግራይ ዝመጸና ሓደጋ እሞ ኩላትና ድማ በብዝኻልና ይዓውድ ንኽተት ክብሉ ድማ ጻውዒቶም አቅሪቦም ንኹሉ እንዲያ መጻን ህዝብ ትግራይ ብሙሉእ እንዲያ ከቃለስሎ ኩሉ በቃ ጻንቂቁ ንሰራዊት ይበቃ ተኾይኑ ብደጀን ንኽሕግዝ ንሰራዊት ሰራዊት ዝኸት ተኾይኑ ዓቕሙ ዝፈቅደሉ ዝኾይኑ ክንኸይድ ይሕብራን ኩናት የደለና ኩናት ንመርጽ አይኮናን ሕዚ ግን ሳተሙን በርቲዖም ንኽቃለሱ ንሕና እውን ብደጀን መከተን ተኾይናዮም ጥራሕ ናይ ድሕንነትን ሰላምናን ክረጋገጽ ይኽእል እንተ ተቃሊሱ ጥራሕ ይረጋገጽ ምትንኳስ ስለዘይ ሓደጉና ንሕና ንሓለዋትና ድሕንነትናን ብቕልጽምና ከም ዝበሃል ዘሎ ጭርሖ ሕዚ እውን ኣብ ኣእና ዘለና ክብሉ ይፈቱ ሰራዊትና በግንባር አለ ህዝብና ደጀን ከሆነ አለ በቀለብ ዲዩ በዕጥቅ ዲዩ በስንቅ ዲዩ ከቀርብ አለ ደቅና ናይ በዓል አሉላ ባነጋ ስረኮ እዩ ስረዚ ኮ ሕጂ ዝራአዮም